ኢትዮጵያ ወናኒት ጸጋታት 13 ታዋርህን መበቆል ደቅ ሰባትን ዝኾነት አባይ ሀገር መኻና መዛግብቲ ታሪኻ ይረዱ ኢትዮጵያ ለዕል 100 ሚሊዮን ህዝብታት ዝነብሩላን እዞም ህዝብታት ለዕል 80 ዝተፈላለዩ ቋንቋታት ዝዛረቡን ነናይ ባዕሎም ባህልታትን ሃይማኖታዊ እምነታትን ዘለውዎም እዮም ኢትዮጵያ መርአያ ናጽነት ጸለምቲ ህዝብታት ዓለም መኻና እውን መዛግብቲ ታሪኻ ይረዱ ንምዃኑ ኢትዮጵያ ብኸመይ 13 ታዋርሕ ሓልዮምዋ እንትንብል ምስጣብያና ጻንሒትን ዝገበሩ ሓላፍ ክፍሊ ትምህርትን ስልጠናን ቤተ ክህነት ኮልፌ ቀራኒዮን ከምኡ ውን ኣብ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ሓላፊ ክፍሊ ኣርትኦት ቋንቋ ትግርኛን መጋቢ ምስጢር ኣማኑኤል መንግስቲ ኣብ ሓቲትናዮም እዚ ናይ ኢትዮጵያ ኣቆፃፅራ ካብ ካልእ ዓለም ፍልይ ዘብሎ ነገር ብኣህጉር ደረጃ እዩ እታ ኢትዮጵያ ሃገር ንበይና ስለትቆመሉ እያ ብሃገር ደረጃ እምበረይ እዚ ዓይነት ኣቆፃፅራ ናይ ግብፂ ማለት ኮፕቲክ ቸርች ትጥቆመልያ ናይ ኤርትራ ቤተክርስቲያን ትጥቆመልያ ከምኡ ድማ ናይ በዓል ኣርመን ናይ በዓል ህንድ ናይ በዓል ራሽያ ከይትረፉ እዚ ኣቆፃፅራ ብቤተክርስቲያን ደረጃ ይጥቀማሉ እየን ፍልይ ዘብላ ግን ኢትዮጵያ ብሃገር ደረጃ እቲ መዋቅር ናይ ቤተ መንግስቲ ወይ ካብ ኩሉ ነገር በዚ ስለ ዝቆፅር እዩ ስለዚ እዚ ፍልይ ዘብሎ ካብ ካልእ እንታይ እዩ መስከረም ሓደ ኢና ኢትዮጵያ ናይ ባዕላ ዝኾነን ካልኦት ኣሓት ኣብያተ ክርስትያናት እውን ዝጥቀማሉን ሜላ ኣቆፃፅራ ከም ዘለዋ ዝገለጹቶም መጋቢ ምስጢር ነዚ ከም ፍልፍል ይኾንዮም ዝበልዎም መፅሓፍቲ እውን ጠቒሶም መፅሓፍ ቁፅሪ እውን ይብለና እዩ ናይ ቁፅሪ መፅሓፍቲ ለዉና ናይ ቁፅርካ መምህራን ኣለዎ ቁፅሪ ክብል ከለና ሕጂ ሕሳብ ጥራሕ ኣይኮናን ኣብ ውሽጡ ብዙሕ ቀመራት ብዙሕ ሓተታታት ብዙሕ ናይ ስነፈለክ ስነ ፍጥረት ዝደስስ እዩ ኣብኡ እንታይ እዩ እቶም መፅሕፍቲ ንምጥቃስ ዝኣክል ንድሕር ኮይኑ ባህረ ሃሳብ ዝበሃል ኣሎ ኣቡሻክር መርሃ እውር ሓሳበ ቢዘን ሓሳበ ጉንዳጉንዶ ቀመረ ኣዳም እናተባሃለ ሓሳቢ ሄኖክ እናተባሃለ ብዙሕ ዓይነት ሓሳባት ኣለዉ ስለዚኣቶም እንታይ እዮም ዝብሉና ገሊኣቶም ናይ እዚኦም ዓይነት ፀሓፋ ዓለም ዝተፈጠረ ብርግፅ መጋቢት 29 ተባሂሉ እዩ ኣብቲ ሓደ መፅሓፍ ንረኽቦ ብካልእ ዓይነት ድማ መስከረም ሓደ መዓልቲ እቲ ስነ ፍጥረት ተጀሚሩ ንብል ካልእ ድማ እንታይ ኣዳም ዝተሰሓተ መስከረም ሓደ መዓልቲ ጀሚሩ እቲ ዘመን ክቆፀር ጀሚሩ ዝብል ኣተሓሳስባ ነንበይኒ ዓይነት ኣተሓሳስባ እዩ ዘሎ ኢትዮጵያውያን ሓዱሽ ዓመቶም ኣብ ሓደ ወርሒ መስከረም ዘኽብርሉ ምክንያት እውን ኣረዲኦም ስለዚ ንሕና ግን መስከረም ሓደ ተቐንዲ ምክንያት ነኽብረሉ ምክንያት ካብ ካልኦት ሃገራት ፍለይ ነብሎ ሓደ እቲ ላዕላዩ ዝናም ታሕታይ ዝናም ክረምቲ ክረምቲ ርእኒያ ላዕላይ ዝናሚ ታሕታይ ጭቃ እዩ እዚ ሓሊፉ ብርሃን ዝኾነ መስከረም ይመፅእ ስለ ዘሎ እቲ ፀልማ ዝኾነ ክረምቲ ይሕሊፍካ ናብ ስለ ዘብፅሓና ብማለት ንኽብሮ ካልእ ኣቦና እዮብ ማጨሎት ጳጉሜን ሓደ ጀሚሩ ክሳብ መስከረም ሓደ መዓልቲ ምስ ተሓፀበ እቲ ደዊኡ ዝተፈወሰሉ ሰዓት ብምዃኑ ካልእ በርቶሎሜዎስ ዝበሃል ሃዋርያ ኣሎ ከምኡ ድማ ራጉኤል መልኣክ ንኽብሮ ኢና ካልእ ድማ ዮሃንስ መጥምቅ መለኮት እዚ ስለ ንኽብሮ በዚ ምክንያት መጥምቀ መለኮት ዮሃንስ ድማ ካብ ነቢያት ነቢ ኣብ መንጎ ነቢያትን ኣብ መንጎ ሃዋርያትን ዘሎ እዩ ብሓፂሩ ናይ ነቢያት መወዳእታ ናይ ሃዋርያ ድማ መጀመርያ እዩ በዚ ምክንያት ናይ ኢትዮጵያ እንደገና ድማ ናይ ቤተክርስትያን ኣቆፃፅራን ክንብሎ ንኽእል ኢና መስከረም ሓደ መዓልቲ ንኽብሮ ካልኦት ሃገራት ዓለም እውን በቲ ሕዚ ኢትዮጵያ እትቆፅረሉ ሜላ ኣቆፃፅራ ዓመት ይቆፅራ ምንባረንን ጸኒሐን ብዝተፈላለዩ ምክንያታት ከም ዝተፈለያን መጋቢ ምስጢር ኣማኑኤል ገሊፆም እስራኤላውያን ካብቲ ዝበልናዮ ኣብ ሙሴ ግዜ ቅድሚ ሙሴ ዘሎ በዚ ናትን ኣቆፃፅራ እዮም ዝቆፅሩ ነይሮም ዳሕራይ ግን ካብ ዝፃ ጀሚሩ ናብቲ ሚያዝያ ኣትዮም ማለት እዩ እቲያ መስከረም ሓደ መዓልቲ ግን ኣብ ውሽጢ ተሓሳቢት ኮይና የኽብርዋ እዮም መስከረም ሓደ መዓልቲ ሕጂ እስራኤል ዘለዉ ዕርፍትና ክነግሩና ከለዉ እቶም እስራኤላውያን እቶም ናይ ቀደም ኣይሁድ የኽብርዋ እዮም መስከረም ሓደ መዓልቲ ዘመን መቐየሪ ኢሎም የኽብርዋ እዮም ኢትዮጵያ ምችውን ኣብ ዝተፈላለዩ ከባብታት ዝተፈላለየ ዓይነት ባህሪ ዘለዎ ከባቢ ኣየር ከም ዘለዋን እውን ገሊፆም ይብየ ዳዊት ወርሃ ጳጉሜን ፍስሕ ንኡስ ኣነ እምኣሃዊ ኣውራሂ ኢሉ ዘማር ዳዊት ካብ 12 ኣሕዋቱ ዝነእሰይ ነይሩ ጳጉሜን ድማ ካብተን 12 ኣዋርሕ ካብ መስከረም ጀሚርካ ክሳብ ናሓሳክ ትሪኦን ከለካ 30 መዓልቲ ዘለዎን ሓቂምሽ እዚኣ ግን 5 6 7 መዓልቲ እያ ትኸውን ዘላ ጳጉሜን ካብ ኣሕዋታ ንእስልያ ኮይና ዘላ ስለዚ ነዚ ፍልይ ዝበለ ካልኣይ ካብ ተርእኒያ ዋላ መስከረም ወይዘሩ ድሕርእኒያው ፍልይ ዝበለ ካብ ናይ ምዕራባውያን መሸም ናይ ምዕራባውያን ሕጂ ናይዚ ምድሪ ኣቀማምጡ ንድሕርኢና ሕጂ ናብዚ ካብዚ ራሽዳሽን ንሕኬልና በረድ እዩ ዓመት ክሳብ ዓመት
نحن لما نبعل حمرة خيرنا خا مواتي سرقتي ويدور سفر لي عينت سفر لي عينت هزرقتي سفر لي عينت كم بعل ويلا كم بعل كيك أورو نروح بلو سفلي خسر كم خانو متن عبزي من كسر حلو زق با موري ده زق متو بهالين توريزمني بهالين توريزمن عن مفلات كسايو بعزوز كسر حلو لو ما استوم عبيتي كرسي تاتنا يبعال أكسو حنولتي هنا يبعال لالي بلا كرسي تراح زي كونه أزوين كفالتو أي قبا من على بات معراوين حجي ناتنعو بزحات موران بروفيسورات مازي زيتنعو أزيني معراوين أقوات أترا جيغا مخانو ناتردوم يمزلو إثيوبيا زلوا زد هساسو سقاتا تراي زي كونس زيد هساسو سقاتا تون عالم كتفالت كم زلوا مقابي مصر أمانويل منقستاب سوي عام